ውሽጣዊ ኲናት። ዓለምና ብብዙሕ ነገራት እያ ትናወጽ። ዓቕላ ክሳብ ዝጸባ፣ ምንባራ ክሳብ ትጸልእ፣ ኣፈጣጥራኣ ክሳብ ትርስዕ፣ ብዝረአን ዘይረአን ኲናት ወረ ኲናት ዘይምስሉ መሲላ ክሳብ ምጽኣት ሰለይ ትብል ዘላ። ደቂ ሰባት ካብ ሕጊ ተፈጥሮ ስለ ዝወጻእና፣ ንሳ እውን ኣሰር ንኣሰርና ብምስዓብ ኣካልና ክትከውን ክኢላ እያ። ግና ኣብ ዓለም እቲ ዝበርትዐ ኲናት ውሽጣዊ ኲናት እዩ። ውሽጣዊ ኲናት ካብ ደገ ዝብገስ ዘይኮነስ፣ ካብ ውሽጢ ተበጊሱ ኣብ ውሽጢ ዝፍጸም ስለ ዝኾነ እዩ ናይ ዓለምና ፈላጣት እቲ ዝበርትዐ ኲናት ብምባል ዝጽውዕዎ። ብሓሳብካ ትዋግኦን ከላሽን ዓጢቕካ ድሕሪ እምኒ ተሓቢእካ ትዋግኦን እንታይ ዘራኽብ ኣለዎ? ስለዚ ኸኣ እዮም ብዙሓት ሰባት ኣብቲ ኲናት ዝሰዓሩ ኢዶም ሂቦም ኣላሽ ዝብሉ። ውሽጥኻ ብዘይትፈልጦ ስምዒትን ናትካ ብዘይኮነ ሓሳባትን እናወጽ፣ ዓቕልኻ ይጸበካ፣ ንተስፋኻን ትዕግስትኻን ድማ ይፈታትኖ። ተስፋ ትቖርጽ፣ ንምንታይ ስለምንታይ ዝብሉ ሕቶታት ምምላስ ይኣብዩኻ። እንታይ ትገብር ኣለኻ? ንምንታይ ትነብር ኣለኻ? ነብስኻ ኣጥፍእ ዝብሉ ሓሳባት ኣብ ርእስኻ ከበሮ ሓምሓም ይወቕዑ። የጅባጭውልካ፣ ይስሕቁኻ፣ ኮታስ ከም ዘይትጠቅም ይነግሩኻ። ከምዚ ዓይነት ስምዒት ንኹሉ ሰብ ዝስምዖ ኣይኮነን። ንዝበዝሑ ሰባት ግና የናውጾም ጥራይ ዘይኮነስ፣ ነብሶም ከጥፍኡ ይፈታትኖም ኣሎ። ሓወይ ናተይ፣ ጽባሕ ካልእ መዓልቲ ምዃና ዘክር። ህይወትካ ከምቲ ንስኻ ትሓስባ ዘይኮነትስ፣ ካብ ኣልማዝን ወርቅን ትኸብር መዋዳድርቲ ዘይብላ ብልጽቲ እያ። ነዛ ብልጽትን ክብርትን ህይወትካ ጽቡቓ ዘይደልዩ ርኹሳት መናፍስቲ ሓሳባት እናደርበዩ ከም ዘይትጠቅም ክነግርዋ ከለዉ፣ ኣንጻር ናቶም ንህይወትካ ንገራ። ንሳ ክብርቲ ምዃና፣ ዝደለየቶን ትሓስቦን ክትፍጽም ትኽእል፣ ብጸጋ ኣምላኽ ዝተኸለለት ግምጅውቲ ኢኺ በላ። ሽዑ ውሽጣዊ ሰላምካ ክዘርጉ፣ ንኣብ ውሽጥኻ ዝተኣጉደ ኲናት ብጽሞና ዝከታተሉ፣ ዓወቶም ክጭብጡ ተቓሪቦም ዝነበሩ፣ ዝሓሰብዎ ከንቱ ምዃኑ ክበርሀሎም እዩ። ንስኻ ክቡር ፍጥረት ኢኻ። ኣብ ዓለም ከማኻን ንዓኻን ዝመስል የለን። ብምስሊ ፈጣሪ ዝተፈጠርካ፣ ጽቡቕን ግሩምን ምዃንካ ክበርሀልካ ኣለዎ። ንዓኻ ኣምላኽ ብፍቓዱ ንስኻ ዘይሓሰብካዮ ዓቢ ስራሕ ንምስራሕ እዩ ፈጢሩካ። ንስኻ ኣምላኽ ልዕሊ መላእኽቲ ዘፍቅሮ ውሉዱ ኢኻ። ህይወትካ ናቱ እምበር ናትካን ናይዞም ወትሩ ውሽጣዊ ርግኣትካን ሰላምካን ንምዝራግ ሰንከየበሉ ዝሓድሩ ዘይትሪኦም መናፍስቲ ኣይኮነን። ዝተፈጠርካሉ ዕላማ ዓቢ እዩ። ስለዚ ኣብ ውሽጥኻ ንዝፍጠር ብርቱዕ ኲናት ክትስዕረሉ ትኽእል ብኣምላኽ ዝተዋህበካ ሓይሊ ድማ ኣለካ። ንስኻ ሓያል ኢኻ። ንስኻ ካብ ዕንቁ ባሕሪ ዝኸበርካ ፍጡር ምዃንካ ዘክር። ነዞም ሕሱራት ኣእምሮ ክብርኻ ክተናፍኹፉ ኣይተፍቅደሎም። ምናልባት ኣብዚ እዋን እዚ ኣብ ጎድንኻ ደው ዝብል ሰብ ስኢንካ፣ ናብራ ዓለም ከም ብርቱዕ ሻምበባ ይጸፍዐካ ይህሉ። Don't give up። ተስፋ ከይትቖርጽ። ብርግጽ ጽባሕ ካልእ መዓልቲ እያ። ዝሓሸ ዕድል፣ ዝበረኸ ተስፋ፣ ዝበለጸ ናብራ ሎሚ እንተዘየለ ኣብ ጽባሕ ኣሎ። ጸሓይ እኳ ድሕሪ ምዕራባ ዳግም ትምለስ፣ ወርሒ ኸኣ ቀስ እናበለት ትዓቢ። ንህይወትካ በዚ ዘለኻዮ ኩነታት ኣይትምዘና። ድሕሪ 10 ዓመት ዝበለጸት ክትከውን እያ። ሽዑ ብሓጎስ ፍንጭሕ ክትብል ክትደሊ ኢኻ። ሰናይካ ዘይደልዩ ጸላእትኻ ግን ድሕሪ 10 ዓመት ትረኽቦ ጥዑምን ሕጉስን ህይወት ስለ ዘቕንኦም፣ ኣብ ውሽጥኻ ዘቃጽል ማገርያ ብምእጓድ ከጽድፉኻን ከም ጣሻ ከቃጽሉኻን ይደልዩ ኣለዉ። ዕድል ኣይትሃቦም። ጥበበኛ ሰሎሞን ኣብ መጽሓፉ ንኹሉ ግዜ ኣለዎ ብምባል ንሓጎስ፣ ንሓዘን፣ ንፍቕሪ፣ ንሃብቲ እናበለ ብዙሕ ዘርዚሩ ኣሎ። ኣኣብ መዓልቱን ዘመኑን ንዝመጽእ ጥዑም ናብራን ጭንቂ ዝበዝሖ ጉዕዞን ንትምህርትኻ ስለ ዝኾነ ተቐበሎ። ንህይወትካ ተሰኪማ ኣብ ውቅያኖስ ትጓዓዝ ዘላ መርከብካ ብኸበድትን ብርቱዓትን ማዕበላት ክትናወጽ ግድን እዩ። ድሕሪ ብርቱዕ ማዕበል ምዝሓሉ ዘሎ ቅሳነት ግን መርከብካ እንተዘይጥሒላ ኢኻ ተስተማቕሮ። ኣብዚ ናይ ተባላለጽ ዘመን ንነብስኻ ሰብ ዝኾና ዝከናኸና ባዕልኻ ንስኻ ጥራይ ኢኻ። ዘለኻዮ ከም ዝሓሰብካዮ ከም ዝጸዓርካዮ ዘይምዃኑ ይርድኣኒ እዩ። ግና ጉዕዞ ምንባር ኩሉ ሻዕ ከምቲ ንሕና ንሓስቦ ሰጣሕ መንገዲ ክጸንሐና ንደልዮ ኣይኮነን። ኣብርሃም ኣፈወርቂ ንኹሉ ኣብ ግምት ብምእታው ከም ዝሓሰብካዮ ኣይኮነን ከም ዝኾነልካ እምበር ኢሉ። ኣቦታት እውን ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሐካ እዩ ብምባል መሲሎም። ውሽጡ ብሰላም ክመልእ፣ ኣእምሮኡ ቅሳነት ክዓስሎ፣ ህይወት ኣስተርሕዩ ክነብራ፣ ካብ ጭንቂ ወጺኡ ሕጉስ ክኸውን ዘይደሊ ሰብ የለን። ኩሉ እዩ ዝደልዮ፣ ኩሉ ኸኣ ይሃርፎ። ግና ኣፈጣጥራና ንሱ ጥራይ ከነስተማቕር፣ እፎይ ኢልና ክንነብር ጥራይ ኣይኮነን። ኣብ ጎድኒ ጽቡቕ ግድን ሕማቕ ኣሎ። ኣብ ጎድኒ ሓጎስ ሓዘን ይርከብ። ስለዚኦም ደቂ ሰባት ግነቲ ነዊሕ እምባ ዘሎ ሰላም ንምስትምቓር ነቲ ሓዘን ተጻዊሮም፣ ውሽጦም ኣቢዶም፣ ስምዒቶም ተቋጻጺሮም ዝምርሹ። ንስኻ፣ ኣነ፣ ንስኺ እውን ኪኖቲ ጸላም ዘሎ ብርሃን፣ ኪኖቲ ባሕሪ ዘሎ ጎልጎል፣ ኪኖቲ ዓቐበት ዘሎ ቁልቁሎት እሞ ንርኤ፣ እቲ ንደልዮ፣ እቲ ንሓልሞ፣ እቲ ንብህጎ ኣብኡ ክጸንሐና እዩ። ነቲ ኪኖቲ ነዊሕ እምባ ተሓቢኡ ዘሎ ምስጢር ንምፍላጥ ግን ግድነት ተደጋጊፍና ነቲ እምባ ክንሓኽሮ ኣለና። ከምዚ ብዓቕመይ ክጽሕፍ ከለኹ ንዓይ ንገዛእ ርእሰይ ሰሚዕካ እንተተጠቂምካሉ እውን ንዓኻ እዩ። ንኣብ ውሽጥና ዝእጎድ ኲናት እንተደጊፍካኒ ደጊፈካ፣ እንተሓጊዝካኒ ሓጊዘካ፣ ከምኡ እውን እንተኣፍቂርካኒ ኣፍቂረካ፣ እንተሓሊኻለይ ሓልየልካ፣ ስዒርናዮ ኣብቲ ናይ ዓወት በሪኽ እምባ ደይብና ክንስሕቆን ከነባጭወሉን ኢና። ሽዑ ንሱ ብሕርቃን ክቃጸል፣ ከም ዝተሳዕረ ኣሚኑ ኣላሽ ክብል ኣብ ትሕቲ እግርና ክንረግጾ ኢና። ኣነን ንስኻን ከኣ ናይ ሓባር ስራሕ ዓወት ከም ዝህብ ትምህርቲ ቀሲምና፣ ኣብ ነፍሲ ወከፍ ጉዕዞ ብሓባር ክንከይድ፣ ናብ ብልጽግና ገጽና ክንግስግስ፣ ነቲ ነዊሕ ጉዕዞ ኣንጊህና ተንሲእና ክንፍልሞ ኢና።